ሰላም፣ ከመይ ቀኒኹም? እንኳዕ ደሓን መጻኹም ናብዛ ቻነለይ። ሎማዓንቲ ከዓኒ ሾፒንግ ክወስደኩም እየ። ሴቨን ፉድ እየ ድኸይድ ዘለኹ። ከምቲ ዝበልኩኹም ትማሊ እቶም ዝረኣኹማ ማለት እዩ። ብቅርሽን 50 ወይ ከዓ ብዶላርን 50 ዲል ነይሩ ሎማዓንቲ ማለት እዩ። ስለዚ ንግሆ ሰዓት 9 እየ ከይደ። ቢዚ ጸኒሑኒ፣ ስቲል ብዙሕ ሰባት ጸኒሖምኒ። ካሜራ እውን ጽቡቅ ገይረ ኣይቀዳሕኩን፣ ሶሪ። ገዛ በጺሐ። ስለዚ እዚአን እየን ነይረን እተን ዝገበርክወን ኣስቤዛ ኣነ። ሊሚት ነይርዎ እዩ ከምቲ ዝበልኩኹም። ትሪኦ ኣለኽን፣ ክልተ ብሽኮቲ፣ ክልተ ባኒ፣ ሓንቲ ግሬፕ፣ ክልተ ኮኮምበር ኣምፅኤ፣ እንደገና እውን ክልተ ቱና ማለት እዩ። እቲ ግሬፕ፣ እቲ ኮኮምበር እኳ ኣርባዕተ እዩ ነይሩ፣ ግን ኣነ ክልተ ስለ ዘድልየኒ ግሬፕ ካ ሓንቲ እያ ነይራ ሊሚት ማለት እዩ። ስለዚ ነዚኣ ምስላ ነይረን፣ ኩሉ እቲ ዋግኡ ናይዘን ትሪእወን ዘለኹም 13 ዶላርን 50 ሳንቲም ድዩ ዋላ 75 ሳንቲም ኣብ ጥቃይ ስለ ዘየለ እቲ ረሲት፣ ሶሪ። ያ፣ ስለዚ which is good ማለት እዩ። ጽቡቅ፣ እቲ ዋጋስ ፌር ዝኾነ እዩ፣ ጽቡቅ ነይሩ ማለት እዩ። ንስኹም ከዓኒ ተዓዊትኩምሉ ወይ ከዓ ተጠቂምኩምሉ ክትኮኑ እቲ ዕድል ተስፋ ይገብር ማለት እዩ። ያ፣ ነዚኣ ትመስል ነይራ። ምሳይ ስለ ጸናሕኩም ክሳብ ሕጂ የቐንየለይ። ካልእ ቪድዮ ክሳብ ዝመጸኩም ካልእ መዓልቲ ሰሰናይ። ባይ ባይ። ሰላም፣ ከመይ ቀኒኹም? ምሳኹም ዘለኹ ልታይ ቴማ ኣብ ካናዳ ትቕመጡ። ሎማዓንቲ እዛ ቪድዮ ንዓኹም እያ። ስለዚ ቅድሚ ምሕላፍኩም ክሳብ መወዳእታ ረእዩኒ ኢኹም። እትሪእዎ ዘለኹም ባክግራውንድ ገይረ ዘለኹ ናይ ሴቭ ኦን ፉድ ፍላየር እዩ። ንጽባሕ ዕለት 7 ማርች እዚ እትሪእዎ ዘለኹም ዲል ኣለዎ ወይ ከዓ ዋጋታት እዘን ኣብዚ ተዘርጊሐን ዘለዋ ኣስቤዛ ብቅርሽን 50ን ንጽባሕ ጥራይ ማለት እዩ። ሊሚት ኣለዎ። ከም ክትሪእዎ ኣለኩም ሓንቲ ባኮ ክልተ፣ ከምዚ ሕጂ እዛ ባኒ እንድሕር ገዚእና ክልተ ክኾና ኣለወን፣ ክልተ ሓባ ማለት እዩ፣ ክልተ ባኒ። ስለዚ ሊሚት ኣለዎ። እቲ ዋግኡ እውን ብጣዕሚ ፌር ዝኾነ እዩ፣ ሕሱር እዩ፣ ብጣዕሚ ቺፕ ማለት እዩ። ዘድልየና ንብረት ኣሎ እንድሕር ደኣ ኮይኑ፣ ኣብ ጥቓና እንድሕር ደኣ ሴቨን ፉድ ኣሎ ኮይኑ፣ ብንግህኡ ከይድኩም እቲ ንብረትኩም ኣምፅኡ ማለት እዩ፣ ወይ ከዓ ንግዝኡ። ምክንያቱ ቀትሪ you never know ክውዳእ ይኽእል ቀልጢፉ፣ ምክንያቱ እሶም እውን ክውዳእ ስለ ዝኾነ ስለ ዝፈለጡ እዮም ሊሚት ገይሮምሉ ዘለዉ። እሞኒ ከይድኩም እቲ ዘድልየኩም ንብረታት ሾፒንግ ክትገብሩ ተስፋ ይገብር ማለት እዩ። እዛ ቪድዮ ዝሰርሓ ዘለኹ ሬዲ ኣይኮንኩን፣ ወላ ሓደ ከምዚ ተዳልየ ኣይኮንኩን ዝሰርሓ ዘለኹ። ንሓንቲ ሓፍተይ ክነግራ ጸኒሐ ሕጂ ሲ ዋይ ኖት ንእሽተይ ቪድዮ ሰሪሐ ኣብዚ ቲክቶክ ወይ ከዓኒ ኣብቲ ኣነ ዝጥቀመሉ ሶሻል ሚድያ ሸር ደይብሎ፣ ካልእ ሰብ እውን ክጥቀመሉ ይኽእል እየ ብምባለ ሒዘያ መፂአ ዘለኹ። እሞ ናብ ትፈልጥዎም ሰባት ሸር በልዋ ኢኹም። ጽባሕ እዩ ዕለት 7 ማለት እዩ። ከይድኩም ኣብ ፍላየር ክንሪኦሉ ንኽእል ኣፕሊኬሽን ዘርጊሐ ነይረ፣ ከይድኩም ክትሪእዎ ትኽእሉ ኢኹም ኣብ ናተይ ዩቲዩብ ወይ ከዓኒ ቲክቶከይ ማለት እዩ። ኣብቲ ኣፕሊኬሽን ኣቲኹም ሪቢ ወይ ከዓኒ ፍሊፕ ዝበሃል ኣፕሊኬሽን ኣለዋ። ኣብኡ ኣቲኹም ነዚ ፍላየራት ናቶም ክትሪእዎ ትኽእሉ ኢኹም። ከይድኩም ከዓኒ እቲ ዘሎ ንብረት ከምዚ ግሬፕስ፣ እዚ ኮኮምበር፣ ብሽኮቲ፣ ባኒ ገለ ብዙሕ ኣሎ ማለት እዩ። እዘን ኣብዚ ንሪአን ዘለና። ስለዚ ዘድልየና ንብረት ተላለዮ ኮይኑ እዚ ከይድና ንጥቀመሉ ማለት እዩ። እቲ ዋጋ እንደገና እውን ቀልጢፍና ክንከይድ ኣለና እንተኽኢልና ማለት እዩ። እንድሕር ደኣ ግዜ ኣለና ኮይኑ ናይ ንግሆ ከይድና ብንግሆ ክነምፅኦ እቲ ንብረት፣ ምክንያቱ ቀልጢፉ ክውዳእ ስለ ዝኽእል። ዘረባ ከየንውሓልኩም። ስለዚ ነዚኣ ክብለኩም እየ መፂአ ነይረ። እሞኒ ጽን ኢልኩም ስለ ተሰማዕኩምኒ የቐንየለይ። ካልእ ቪድዮ ክሳብ ዝመፀኩም ሰሰናይ። ባይ ባይ።